سلام كمل لهم لو ما عندي زي أب فيزيولوجي and anatomy تبع كلاس قال كلاس إذا نبرت حتى أمريكا وترتيبه كمل له تمرتي ودي إخده أنت هلا حدش نجاري لمس حتتكوا أنت يكود دا سجاب حجي سليب لا الله قلت تبلني وأيودا هنقلب لا يا أيودا أخون تبلني أنا إنسان بحنسان مهار لازم نبرنا كلاس ده فيزيولوجي and anatomy تبع الكلاس إذا كلاس زي حق زروا قليل يكونن كبيديو كبيد زجبرو دما بزعبا سرعات ناي نفسنا مالتيو تيام body organs بمولهم deeply أتيو زجلتو سلازي قرب تريبلي مو كمي كلاسات كمي خدل كله إلياس physiology and anatomy تبع الكلاس بحنسا هنوش دوهن شعو F كيمت إلاتن شعو F كيمت إقالت بلن انت سرب لها قلب لا يا جن سقاب حجها يمهر له بلن واو صبو مو انتي بروجرس አለው انتي ጌርክ ብላ ተخلاص ክሳብ ሕጂ ትወስዳላ ምሳይ እንዳተማሃረትን ከላ ኤፍ አምጪያ ካልአይ ጊዜ ሽዑ ዲ ምጪያ ሕጂሃ ሳልሳይ ጊዜ ትወስዳላ ማለት ነው ተخلاص አትሊስት ሲክ ተምጾ ስለዘለካ ሕጂ እንታይ ክብለኩም ኢለ እዛ ሰብ ዚያ ግን ኦሬዲ ክትበጽሖ ዝደለየቱ ዕላማ ኣለዋ ዕላማ ነርስ ክትከውን ኣብ ሄልት ሳይንስ ተማሃሪታ ነርስ ክትከውን ዕላማ ኣለዋ ማዓስ ብዘይገድስ ኣብ ህይወታኻ ብዙሕ ሪስፖንሲቢሊቲ ኣለዋ ተቀዳማይ ሪስፖንሲቢሊቲ ሲንግል ማምያ ሓደ ቆልዓ ኣለዋ ካልኣይ ፉል ታይም ጃብ ኣለዋ ኣብ ሰሙን ዝተወሰነ መዓልታት ትሰርሓ ሳልሳይ ሓላፍነት ድማ ትምህርትኻ ኣለዋ ማለት ሕጂ ራዩ እንታይ ክብለኩም ኢለ ዝኾነ ነገር ክትገብሩ ዕላማ እንድሕር ኣለካ ኮንካ ግዜ ከተማቻቻሉ ከም ዘለካ ግዜ ብዘይገድስ ድሕሪ ዓመት ዲዩ ድሕሪ 6 ዓመት ብዘይገድስ ሓደ መዓልቲ ኣፍቲ ዝደለኽዎ ዕላማ ክበጽሕ ኢልካ እንድሕር ኣሚንካ ክትበጽሕ ከም ትኽእል እዛ ሰብ እዚኣ ቆልዓን ከለዋ ፉል ታይም ጃብ እንከለዋ እሞሃ ደጋጊማ እናተረፈትን ክንሳ ግን ተስፋ ይቆረጽ ስቲል ነት ክላስ ተወስዳላ ማለት ሕጂ ኢላትን ሆፕፉሊ at least I'm gonna get C ኢላትን ራዩ so at least C ገራክባለን ኢላትን ምክንያቱ ጊዜውን ብዙሕ እኹል ጊዜውን ይብላን ተነበብ ማለት እዩ ስወዳ ጊዜ ክትሕልፍ ኣለዋ at the same time ክትጽና ኣለዋ ስራሕን ክትከይድ ኣለዋ ተረዲኹምኒ ነዚ ሁሉ ማኔጅ ጌርካ መሃድ ማለትካ ብጣዕሚ ይኸቢድ ግን ስቲል ተስፋ ከይቆረጸት one day ነርስ ክኸውን ኢላ ነፍሳ ስለዘእመነቶ ካብ ዘላተ ህይወት ድማ ድሓሽ ህይወት ስለዝመረጸት እንታይ ትገብራላ ማለት እዩ ትቕጽላላ ማለት እዩ ሶ ኣነን ሳሓትኩም እንታይ ኢና ክንገብር ዘለና ማለት እዩ ኣብ ሓንጎልካ ዝኾነ ዕላማ እንድሕር ኣለካ ማዓስ ብዘይገድስ ክትፍጽሞ ምዃንካ ምእማን ቀዳመይቲ ሽዑ ካልአይትኻ ድሕሪ እምነትካ ተበግሶ ማለት እዩ ክትብገስ ክትክእል ኣለካ ሓሲብካ ጥራይ እንድሕር ዳ ስቂልካ ማዓስ ኢኻ ዳ ምክጅምሮ ስለዚ እታ ቀዳመይቲ ስቴፕ first step is last step ቀዳመይቲ ስቴፕ ክትከዳ ክትክእል ኣለካ ማለት ያ ስለዚ thank you እዚያ ሼር ገብረኩም ኢለ have a good day